ገንዘብ ናጻነት፣ ናይ ግዜ ናጻነት ክህልዎ ዘይደሊ ሰብ ማንም የለን። መብዛሕትና ሰባት ስራሕ ንደሊ ኢና። እንታይ ዓይነት ስራሕ ክንሰርሕ ከም ዘለና ግን ብፍጹም ኣይንፈልጥን። ሰላም ክቡራት ተኸታተልቲ፣ እንኳዕ ናብ ህሊና ዩቱብ ብደሓን መጻኹም። ሎማዓንቲ ሒዘልኩም ዝመጻኹ ከዓ ኣብ ህይወትና ኣብ ስራሕ ዓለም ብጣዕሚ ዓብዪ ስሕተት ንሰሓሓቶ ነገር እዩ። ኩሉ ሻዕ ንመርጾ ስራሕቲ ናይ ግዜ ናጻነትና ናይ ገንዘብ ናጻነት ይህበና። ንምንታይ? ናይ ባዕልና ምርጫ እዩ። መጀመርያ ክነግረኩም ደሊ ናይ ገንዘብ ናጻነት እዩ። ንሰርሖ ስራሕ ናይ ገንዘብ ናጻነት ክህበና ዘይኽእል እንተኾይኑ ንምንታይ ኢና ንሰርሖ? ብርግጽ ኩለና ንፈልጥ ኢና። ኣነ ንኽነብር እየ ዝሰርሕ ዘለኹ ክትብለኒ ትኽእል ኢኻ። ሰርቫይቫል ሙድ ማለት እዩ። ንሰርቫይቫል ሙድ ኣለካ እንዶ ንግዚኡ ኢልካ ትሰርሕ ኢኻ። ክንደይ መዓልቲ ኢኻ ንግዚኡ፣ ክንደይ መዓልቲ ኢኻ ሰርቫይቫል ሙድ ወይ ከዓ ክንደይ መዓልቲ ኢኻ ንክትነብር ጥራይ ትሰርሕ ትኽእል? ማለት ንመንበሪ፣ ንግዝያዊ መንበሪ ህይወትካ ጥራይ ከመይ ጌርካ ኩሉ ሻዕ ክትሰርሕ ትኽእል? ለይትን መዓልትን ቀትርን ኩሉ ሻዕ ንሰርሕ ንሕና ንግዝያዊ ንክንነብር ኢልና ኢና። እንታይ እሞ ዋጋ ኣለዎ? ለይቱ መዓልቱ ኩሉ ሻዕ ሰሪሕካ ኣብ ህይወትካ ጠሚኻ ዘየጽግበካ፣ ሓሚምካ ዘየሕክመካ ስራሕ እንተሰራሕካ ኣብ ህይወትካ ኣበይ ደረጃ የብጽሐካ? ብጣዕሚ ከቢድ። ኣብ ህይወተይ ናይ ገንዘብ ናጻነት ክህበኒ ዘይኽእል ስራሕ ኩሉ ሻዕ ናብ ዘይኮነ ጉድጓድ ወይ ከዓ ናብ ዘይወፀ ጉድጓድ የእትወኒ ከም ዘሎ እየ ዝፈልጥ። ስለዚ ኣነ ኣብ ህይወተይ ናይ ገንዘብ ናጻነት ክህበኒ ዘይኽእል ስራሕ ንምንታይ ትሰርሖ ተትብለኒ፣ ኣነ ኩሉ ሻዕ ከም መሰጋገሪ እየ ዝጥቀመሉ። ናይ ገንዘብ ናጻነት ክህበኒ ኣይኽእልን። ስለዚ እቲ ስራሕ ንሱ ሰሪሐ ከም መሰጋገሪ ናብ ካሊእ ትራንስፎርሜሽን እዩ ዝበሃል፣ ንትራንስፎርሜሽን እየ ዝጥቀመሉ፣ ንመሰጋገሪ እየ ዝጥቀመሉ እምበር ዘለኣለም ህይወተይ ዘይልውጠኒ ስራሕ ኣይሰርሕን። ንዑ ከዓ ህይወት ምርጫ ኢለ እየ ዝኣምን። ተረዲእካ? ኣነ ናይ ገንዘብ ናጻነት ክህበኒ ዝኽእል ስራሕ ክሰርሕ ድልየት ተሃልዩኒ ኩሉ ሻዕ እናሰርሑ ክነብር እየ። ብፍላይ ደሞ ሕጂ ዲፓርትመንት ትመርፁ ተምሃሮ ኩሉ ሻዕ ቀልጢፍና ስራሕ ክንሕዘሉ ንኽእል፣ ስራሕ ክንረኽበሉ ንኽእል ኢና ንብል እምበር ናይ ገንዘብ ናጻነት ድሕሪ 10 ዓመት፣ ድሕሪ 5 ዓመት፣ ድሕሪ 20 ዓመት ይኹን ብዘየግድስ ናይ ገንዘብ ናጻነት ክፈጥረለይ ይኽእል ዶ ኢልና ብፍጹም ኣይንሓስብ። ብፍላይ ንዩኒቨርሲቲ ተምሃሮ ትኣቱ ዘለኹም 5 ዓመት፣ 10 ዓመት ኣብ ዘይኮነ ዲፓርትመንት ኢና ነሕልፍ። ኣብ ዘይኮነ በቃ ንቐጻሊ ዝበሃል ሓሳብ ኣይንሓስብ። መብዛሕትኡ ጥዒና እዩ ዝብል። ጥዒና ግን ኩሉ ሻዕ ናይ ገንዘብ ናጻነት ይፈጥር ዶ ኣይፈጥርን ንሪኦ ኣለና። መዓልታዊ ሰላማዊ ሰልፊ ይወፁ፣ ወርሓዊ ዶ ዓመታዊ ዶ ዝግበረልና ደሞዝ ይወስኸና ዶ? ከምዚ ዓይነት ህይወት ክትነብር ድልየት ተሃሊካ ናይ ጥዒና ኣቲኻ ኣብ ህይወትካ ክትሳቐ ትኽእል ኢኻ። ናይ ጥዒና ኩሉ ጎዳኢ ማለት ኣይኮነን። ከም ፋርማሲ ሕጂ ጠቓሚ እዩ፣ ንግዲ ተጠቒምካሉ፣ ሜዲሲን ጠቓሚ እዩ። ካሊእ እውን ናይ ባዕልኻ ምርጫ እዩ። ተረዲእካ ክኣትዮ ተልካ ክትኣትዮ ትኽእል ኢኻ። ግን ይጠቕመኒ እዩ፣ ንቐጻሊ ህይወተይ ፋይናንሻል ሽግረይ ክፈትሐለይ ይኽእል ኢልካ ኢኻ ክትኣቱ ዘለካ፣ ወይ ከዓ ከም መሰጋገሪ ይጠቕመኒ ኢልካ ኢኻ ክትኣቱ ዘለካ። ስለዚ ኩሉ ሻዕ ንመርጾ ስራሕቲ ኣብ ህይወትና ብጣዕሚ ዓብዪ ገደብ ወይ ከዓ ዓብዪ ነገር ከስእነናን ክህበናን ስለ ዝኽእል እቲ ንመርጾ ስራሕ ክንፈልጦ ኣለና። ወዲ 20 ወዲ 30 ዓመት ኮይንካ ክጽግመካ ከሎ ኣብዚ ነገር እዚ ክትፈልጦ ዝግበአካ እቲ ጸገም ሽዑ ኢኻ ክትፈትሖ ዘለካ፣ ወይ ከዓ ፋይናንሻል ሽግር ኣብቲ ግዜ ንሱ ተሃሊካ ሽዑ ክትፈትሖ ተዘይኽኢልካ ወዲ 50 ወዲ 60 ወዲ 70 ምስ ኮንካ ሽዑ መዓልቲ ሞትካ እዩ። በቃ ከለኻ ዝሞትካ ሰብ ኢኻ ትኾን። ፋይናንሻል ፍሪደም ዘይምህላውካ ብዙሓት ነገራት ክትረሓሓቕ ይገብረካ እዩ። ድላይካ ምግቢ ከይትበልዕ፣ ድላይካ ክዳን ከይትስተ፣ ኣብ ድላይካ ዓዲ ከይትነብር፣ በቃ ኣለካ እንዶ ናጻነትካ እዩ ዝዓግተካ። ኩሉ ሻዕ ትሕቲ ማንም ኮይንካ ክስምዐካ ይገብረካ። ባይዘወይ ሰብ ብሰብኣውነቱ ማዕረ ምስ ሰቡ፣ ብገንዘብ ምኽንያት ግን ትሕቲ ማንም ትኸውን ኢኻ። ጥዑይ ከለኻ ከም ሕሙም፣ ሓሚምካ እውን ዘይትሕከም፣ ጠሚኻ እውን ዘይትጸግብ ህይወት። ህይወትካ ኩሉ ሻዕ ዝተገደበ ክኸውን ይገብሮ ኢና። ክንፈልጦ ዝግበአና ናይ ገንዘብ ናጻነት ክህበና ዘይኽእል ስራሕ ክንሰርሕ የብልናን። ክንሰርሕ ተኾይንና እውን ከም መሰጋገሪ እቲ ስራሕ ንሱ ቅርሺ ኣኪብና ካሊእ ስራሕ ክንጅምር ኣለና። ዝወሰደ ይውሰድ ብዘየግድስ። ስለዚ እዚ ተፈሊጥናዮ ግን ኣብ ህይወትና ዝኾነ መፍትሒ ከም ንረክብ ርግጸኛ እየ። እቲ ካልኣይ ወሳኒ ክትፈልጥዎ ዝግበአኩም ኢለ ዝሓስብ፣ ከም ባዕለይ እውን ኣነ ንባዕለይ እዚ ነገር እዚ ወሳኒ ኢለ ዝሓስቦ ናይ ግዜ ናጻነት እዩ። መንእሰይ ተኾንካ ብዙሕ ግዜ ኣለና። መንእሰይ ተኾይንና ዋላ ስራሕ ዳ ይሃልወና እምበር ናይ ግዜ ናጻነት ኣለና። ግዜና ተደሊና ናብ ገንዘብ፣ ተደሊና ናብ ፍልጠት፣ ተደሊና ከዓ ዝሓሸ ህይወት ክንፈጥረሉን ወይ ከዓ ክንገዝአሉን ንኽእል ኢና። መብዛሕትና ሰባት ግን እዚ ነገር እዚ ኣይንገብርን ወይ ከዓ ኣይንፈልጥን። ኩሉ ሻዕ ንሰርሖ ስራሕቲ ናይ ግዜ ናጻነትና ናይ ገንዘብ ናጻነት ክህበና ዘይኽእል ስራሕ ኢና ንሰርሕ። ኩሉ ሻዕ ስራሕ የድልየና ኢልና ኢና ንኣምን። ዝሰርሖ ስራሕ ግን ናይ ግዜ ናጻነት፣ ናይ ገንዘብ ናጻነት ክህበና ኣይኽእልን። ኩሉ ሻዕ ስራሕ የድልየና ኢልና ኢና ንኣምን እምበር እንታይ ዓይነት ስራሕ ክንሰርሕ ከም ዘለና ኣይንፈልጥን። ኩሉ ሻዕ ኣብ ህይወትና እዚ ነገር እዚ ተገዲቡ ወይ ከዓ ዝሓሸ ህይወት ከይንፈጥር ባዕልና ነገራት እናገደብና ካብኡ ደሓር ነንጽርጽር። ንመን ኢና ነንጽርጽረሉ? ያው ንመንግስቲ፣ ንሃገር፣ ንህዝቢ፣ ነቲ ዓዲ ዶ ግዛዕ ዶ፣ በቃ ከምኡ ኢና ምንጽርጻር ጥራይ። ኣብዚ ህይወት እዚ ተበጺሕካ ከዓ ያው ላይፍ ከቢድ ክኸውን ይኽእል እዩ። ኣነ ክብለኩም ዝደሊ ኩሉ ሻዕ ናይ ግዜ ናጻነት ዘይክህልወካ ከሎ ብጣዕሚ ይኸብድ። ንኣብነት ሕጂ 12 ሰዓት ትሰርሖ ስራሕ 15,000 ትኸፈል ተኾንካ፣ እቲ ስራሕ ወይ ከዓ እቲ ስራሕ ንሱ ምንም ግዜ ነፃነት የብልካን። 15,000 ኣለካ ብርግፅ፣ እቲ ገንዘብ ንሱ ንዓኻ ፍሪደም ክፈጥረልካ ይኽእል ኣይኽእልን ካሊእ ጉዳይ፣ ከም በዝሒ ስድራኻ፣ ከም ኣነባብራኻ፣ ከም ናይ ትነብረሉ ዓዲ ዝውስኖ እምበር እቲ ገንዘብ ንሱ ብዙሕ ወይ ከዓ ንእሽተይ ክንብሎ ኣይንኽእልን። ስለዚ ንስኻ ትነብሮ ህይወት ግን ኩሉ ሻዕ እቲ ግዜ ኣይህበካን ዘሎ። ንስኻ 15,000 እናበላዕኻ ኣብ ዞባ ምቾት ኣቲኻ ኩሉ ሻዕ 12 ሰዓት እናሰራሕኻ ካሊእ ስራሕ ንኸይትርእና፣ ካሊእ ስራሕ ንኸይትጥምት፣ ካሊእ መማረፂ ኣብ ህይወት ከይትርኢ እዩ ዝገብረካ። ፅቡቕ ዘለኻ መሲሉ ይስምዐካ፣ ንግዚኡ ኢኻ ፅቡቕ ዘለኻ። ዞባ ምቾት ኩሉ ሻዕ ፅቡቕ ከም ዘለና ክስምዐና እዩ ዝገብረና። ተረዲካ? ብጣዕሚ በቃ ኣድላይ እዚ ነገር እዚ ከይሓልፈና እናበልና ኣብ ህይወትና ዘየድልዩና ነገራት እናገበርና ኩሉ ሻዕ ንጉዳእ። እና እንታይ ክብለኩም ደልየ፣ ኩሉ ሻዕ ንመርፆ ስራሕ ናይ ግዜ ነፃነት፣ ናይ ገንዘብ ነፃነት ዘይህበና ተኮይኑ ህይወት ከቢድ እዩ። ናይ ግዜ ነፃነት ክብለካ ከለኹ ንኣብነት ኣብ ሓዳር ህይወት ተኣቲኻ ግዜ የብልካን። ንትፈትዎ ሰብ እኳ ግዜ ክትህቦ ኣይትኽእልን። ንደቅኻ እኳ ግዜ ክትህቦ ኣይትኽእልን። ደቅኻ፣ ደቅኻ፣ ደቅኻ በዚ ብጣዕሚ ወሳኒ። ሓደ ውላድ ባዕልኻ ወሊድካ ዘይተዕብዮ ተኮይንካ፣ ንስኻ በቃ ብዛዕባ ገንዘብና ብዛዕባ ስራሕ ጥራይ ትጭነቕ ተኮይንካ፣ ኩሉ ሻዕ ንስራሕኻ ጥራይ ግዜ ትህብ ተኮይንካ፣ እቲ ውላድ ንሱ ወሊድካዮ እምበር ኣየዕበኻዮን፣ ምስ ኣዲኡ ዝዓቢ ዘሎ። ስለዚ ናይ ወላዲ ፍቕሪ ኣይረክብን ዘሎ ብግቡእ። ደሓር ምስ ዓበየ ንዓ በዚ በል ንዓ እዚ በል ተበልካዮ ከቢድ እዩ ዝኸውን። ንምንታይ? ንስኻ ስለ ዘየዕበኻዮ ብዙሕ ነገር እዩ ዝስእን። እንታይ ጎዲልዎ እዩ ንዑ ኢለ ከርተት ነበርኩ ገለ ምንም ምንም ኣይርደአካን። ውላድካ ክትወልድ ከለኻ ባዕልኻ ከተዕብዮ ትኽእል ወላዲ ክትኾን ኣለካ። እንተዘይኮይኑ ግን ከቢድ እዩ ዝኸውን ህይወት። ካልኣይ ንተፍቅራ ጓል ኣንስተይቲ ይኹን ማለት ንበዓል ቤትካ፣ ንትፈትዎም ሰባት ኣዕርኽትኻ፣ እዞም ኣዕርኽትኻ ትብሎም ሕጂ ኣብ ስራሕ ቦታ ትረኽቦም ኣዕርኽቲ እምበር ካብ ውጭ ምንም ኣዕርኽቲ የብልካ። ምስ ሰብ ዘለካ ሪሌሽን በዚ እውን ብጣዕሚ ተገድነና ብጣዕሚ ተበላሸወ ዝገብሮ። ኣብ ስራሕ ዘለዉ ሰባት ትረኽቦም ከዓ መብዛሕትኡ ያው ብስራሕ ጉዳይ ኢኹም ኣብታ ስራሕኩም ትዛረቡ፣ ብዛዕባ እታ ስራሕኩም ትዛረቡ፣ ካሊእ ካብኡ ሕልፍ ዝበለ ክትገብሩ ኣይትኽእሉን። ሶሻል ሪሌሽንካ እውን ካባላሽወልካ ይኽእል እዩ ክብለካ ደልየ። ስለዚ ህይወትና ኣብ ኢድና እያ፣ ምርጫና እያ። ኩሉ ሻዕ ዝኾነ ስራሕ ክንመርፅ ከለና ብፍላይ ተምሃሮ ኮይና ኣይንፈልጦን፣ ባይዘ መብዛሕትኡና ኣይንፈልጦን። በቃ ቀልጢፍካ ስራሕ ዝርከብ ኣየናይ ገለ ከምኡ ኢና ንሓስብ። እወ ስራሕ ክትረክብ ትኽእል በቲ ሞያ ንሱ ኣቲኻ፣ ግን ካሊእ መማረፂ ንኸይትርኢ ዝገብረካ፣ ተረዲካ? ኣብ ህይወትካ ኣብቲ ዘይኮነ ሰዓት እዩ ንኽትነቅሕ ዝገብረካ። እንታይ ክብለካ ደልየ መሲልካ? መብዛሕትኡ ሰብ ዘንጊዑ እዩ ዝነቅሕ። ኣብ ስራሕ ኣብ ከምዚ ዓይነት ስራሕ ክኣቱ ከሎ ዘንጊዑ ይነቅሕ። እንታይ እሞ ዋጋ ኣለዎ? ከምዚ ክገብር ነይርኒ፣ ከምዚ ክገብር ነይርኒ፣ ምንም ክትገብር ኣይትኽእልን። ድሕሪ ማይ ናብ በዓቲ ዝብሉ ወለድና ነዚ እዩ። ስለዚ ኩሉ ሻዕ ስራሕ ንመርፆ ናይ ግዜ ናፃነትና ናይ ገንዘብ ናፃነት ዝህበና ክኸውን ኣለዎ። ኣነ ሕጂ ኮንኩን ዝብለካ ዳይሬክት ኣቲኻ ብ5,000 ክትቁፀር ትኽእል ኢኻ። ድሕሪ 5 ዓመት ግን ያው ብ50,000 ክኾን ይኽእል፣ ወይ ከዓ ናይ ባዕልኻ ቢዝነስ ጀሚርካ ናይ ባዕልኻ ካምፓኒ ትኸፍተሉ ስራሕ ክኸውን ይኽእል እዩ። ስለዚ እዚ ኣብ ኢድና እዩ ዘሎ እቲ ምርጫ። ስለዚ ግዜ ክህበካ ዝኽእልና ገንዘብ ክፈጥረልካ ዝኽእል ስራሕ መሪፅካ ዝሓሸ ህይወት ናይ ባዕልኻ ክትፈጥር ትኽእል ሰብ ተኾይንካ ፅቡቕ፣ ተዘይኮይኑ ግን ኣብ ህይወትካ እናወቐስካን እናማረርካን ክትነብር ትኽእል ኢኻ፣ ግን ምንም ለውጢ የብሉን። እቲ ህይወትካ ከስተኻኽለልካ ኣይኽእልን። ስለዚ እዛ ቪድዮ እዚኣ ንእሽተይ ምሂራትኩም ከም ዝኾነት፣ ኣብ ስራሕ ክትኣትዉ ከለኹም ናይ ግዜ ናፃነትና ናይ ገንዘብ ናፃነት ክህበኒ ዝኽእል ስራሕ እየ ክመርፅ ዘለኒ ኢልካ ዓርስኻ ወሲንካ እቲ ትደልዮን እቲ ክንሓስቦ ዝግበአና እዘን ክልተ እዚአን ኣፅቢቕና ክንፈልጠን ኣለና። ናይ ግዜ ናፃነትና ናይ ገንዘብ ናፃነት ክህቡና ዝኽእሉ ስራሕቲ ኩሉ ሻዕ ክንመርፅ ኣለና። ንግዚኡ ብስራሕ ቢዚ ኮይንካ ናይ ግዜ ዘይክህልወካ ይኽእል እዩ፣ ገንዘብ ዋላ ይሃለኻ፣ ግን ኩሉ ሻዕ ከምኡ ኮይኑ ትቕፅል እንተኾይኑ ህይወት ትርጉም የብላን። ንሕና ንኽንነብር ኢና ተፈጢርና። ስለዚ ኩሉ ሻዕ እናሰራሕካ ደፋእፋእ እናበልካ ንባዕልኻ፣ ንኣምላኽካ፣ ንቤተሰብካ፣ ንኩሉ ግዜ ዘይሃብካ ክትነብር ኣለካ ማለት ኣይኮነን። ብርግፅ እዛ ቪድዮ እዚኣ ሓጊዛትኩም ከም ዝኾነ ተስፋ ይገብር። ንቐፃሊ ክንጋነ ትደልዩ ተኾንኩም ሳብስክራይብ ግበሩ ጋይስ። ይመችኹም፣ ሰሰናዩ።